ሰላም ሰላም ናይ ቻናለይ ተኸታተልቲ፣ ከመይ ትኾኑ? ናይ ሎማዓንቲ ኣርእስተይ ኣብ ሕማቕ እዋን ክንዝክሮም ዝግብኣና ነገራት ዝብል እዩ። ምናልባት እዛ ሰሙን እዚኣ ወይ ከዓ እዛ ወርሒ እዚኣ ንዓና ሕማቕ ግዜ ክትኮነና ትኽእል፣ ወይ ከዓ እዚ ዓመት ዝባኸነ ዓወት ናይ ህይወት ዝሰኣናሉ ክኸውን ይኽእል። ኣብ ህይወት ሕማቕ ግዜ ከጋጥመና ግድን እዩ። ምኽንያቱ ኩሉ ነገር ወይ ከዓ ኩሉ ሰብ ክንቋጻጸሮ ኣይንኽእልን። ኩሉ ነገር ኣብ ትሕቲ ቁጽጽርና ምግባር ኣይንኽእልን። ክንቋጻጸሮ ንኽእል ነገር ኣብ ሕማቕ እዋን ክህልወና ዝግባእ ስነ ልቦና፣ ንሕማቕ ሰብ ከመይ ጌርና ምምላስ ወይ ኮላይ መልሲ ምሃብ ከም ዘለና ምፍላጥ እዩ። ኣብ ሕማቕ እዋን ኣብ መፍትሒ እምበር ኣብ ሽግር ክነተኩር ከም ዘይብልና ዘዘኻኽር መደብ እዩ። ሓቢርኩም ምሳይ ጽንሑ። መጀመርያ ኣብ ሕማቕ እዋን ክንዝክሮ ዝግብኣና ነገር ኩሉ ነገር ከም ዝሓልፍን ከም ዝቕየርን። ሽግራትና ትሕቴና እምበር ልዕሌና ከም ዘይኮኑ ክንፈልጥ ኣለና። ንሕና ካብ ዘጋጠመና ሕማቕ ነገር ንላዕሊ ከም ዝኾንና ኩሉ ግዜ ከዓ ንጽውዖ እቲ ዘጋጠመና ሽግር ዝፈታሕናሉ መንገዲ፣ ጅግንነትና፣ ከመይ ጌርና ከም ዝፈታሕናዮ ብኡ ኢና ንጽዋዕ እምበር በቲ ዘጋጠመና ሽግር ወይ ኮላይ ሕማቕ ነገር ኣይንጽዋዕን። ምኽንያቱ ኩሎም ሕማቕ ነገር ሓለፍቲ ስለ ዝኾኑ ከም ዝቕየሩ ኢና ክንዝክር ዘለና። ኩሎም ሕማቕ ነገራት ናይ ባዕሎም መፍትሒ ከም ዘለዎም ክንፈልጥ ኣለና። ካልኣይ፣ ብዙሓት ሕማቕ ነገራት ከም ዝሓለፍና፣ ከም ዘሕለፍና ክንዝክር ኣለና። ወዲቕና ከም ዝተሳእና፣ ሽግራትና ባዕልና 100% ከም ዘሸነፍናዮም፣ ብዙሕ ሕማቕ ነገር ከም ዘጋጠመና፣ ብጽቡቕ ኩነታት ተዓዊትና ከም ዝሓለፍና ክንዝክር ኣለና። ናይ ሎሚ እውን ከም ዝሓልፍ ክንፈልጥ ኣለና ማለት እዩ። ሳልሳይ፣ ሕማቕ ነገራት መሃርቲ ምዃኖም። ኣብ ሕማቕ እዋን ተጠቂምናሉ ዘይንፈልጥ ብርቱዕ ሓይሊ፣ ፍልጠት፣ ዓሚቕ ዝኾነ ፍልጠት ክንጥቀም ንጅምር፣ ካብቲ ሕማቕ ነገር ንምውጻእ ማለት እዩ። ንኽበርሃልና፣ እቲ በጺሕና ዘሎ ሕማቕ ነገር ንኽበርሃልና ዝዓመቐ ፍልጠትና ንጥቀም ማለት እዩ። ክንፈርሕ የብልናን። ስለዚ ሕማቕ ነገራት ምሂሮምና ይኸዱ ማለት እዩ። ዘለና ነገር ንኽንፈልጥ፣ ዋጋና ንኽንፈልጥ ይገብሩና። ህይወት ከም ዝገበርካያ እያ። ራብዓይ፣ ኣብ ሕማቕ እዋን ምሕጓስ ከም ዘለና ክንርስዕ የብልናን። ኣነ ኣብ ሕማቕ እዋን እየ ዘለኹ፣ ስለዚ እዚ ነገር እዚ ይትረፈኒ ክንብል የብልናን። ናብ ዕድመ ምኻድ ተለና ክንከይድ ኣለና። ምሕጓስ፣ ምስዕሳዕ፣ ምስሓቕ ከም ዘለና ክንርስዕ የብልናን። ሙሉእ መዓልቲ ካብቲ ሕማቕ ነገር ዝወፀሉ ነገር፣ ኮላይ ዝወፀሉ መንገዲ እንታይ ኢና በልና ክንሓስብ የብልናን። ኩሉ ክንገብሮ ዝግብኣና፣ ነብስና ዘድልያ ነገር ክንገብረላ ኣለና። እዛ መዓልቲ እዚኣ እንድሕር ሓሊፋ ክንረኽባ ኣይንኽእልን። ተሓጒስና ክነሕልፋ ኣለና። ሓምሻይ፣ ንባዕልና ምርህራህ ከም ዘለና ክንርስዕ የብልናን። ኣብ ሕማቕ እዋን ነብስና ክንዝክር ኣለና። ነብስና ዘድልያ ነገር ክንገብረላ ኣለና። ጂም ንኸድ ተለና፣ ጂም ኬድና ስፖርት ክንሰርሕ ኣለና። ንጥዕናና ዘድሊ ነገር ክንገብር ኣለና። ዝጎደለና ነገር ክንምልእ ኣለና። ውሽጥና ክንምርምር ኣለና። ምኽንያቱ ካብ ሕማቕ ነገር ንምውፃእ መጀመርያ ነብስና ናይ ባዕልና ሓይሊ ኢና ንጥቀም፣ ናይ ባዕልና ምስትውዓል ኢና ንጥቀም። ባዕልና ክንፈትሖ ዘይከኣልና ነገር ኢና ናይ ሰባት ሓገዝ ንጥይቕ ማለት እዩ፣ ወይ ኮላይ ንሓትት። ስለዚ ንባዕልና ምርህራህ ኣለና። ግቡእ ነገር፣ ንሰውነትና ዘድልዮ ነገር ክንገብር ኣለና። ነብስና ክነኽብር ኣለና። ኩሉ ዘድልየና ነገር ክነማልእ ኣለና። ሻድሻይ፣ ብናይ ሰባት ኣሉታውነት ምጭናቕ ዘይብልና ክንዝክር ኣለና። ኣብ ሕማቕ እዋን፣ ኣብ ሕማቕ እዋን ኮላይ ሽግር ከጋጥመና ከሎ ሰባት ከም ሰነፍ ክርእዩና ይኽእሉ እዮም። ዝኾነ ምስቲ ሽግር ወይ ኮላይ ምስቲ ኣጋጢምና ዘሎ ሕማቕ ኣተሓሒዞም ሽም ክህቡና ይኽእሉ እዮም። ኣብ ከምዚ ሰዓት ንሕና ተፈተውቲ ምዃንና ክንፈልጥ ኣለና። ብናይ ሰባት ኣሉታዊነት ነብስና ክንገልጽ የብልናን። ንፈትዎም ቤተሰብ ኣለውና። ዝግደሱልና፣ ዝሓስቡልና ቤተሰብ ከም ዘለውና ክንፈልጥ ኣለና። ሰባት ብዝህቡና ሽም ክንደናገጽ የብልናን። ሓደ ኸዓ ክነስተውዕሎ ዝግባአና ነገር፣ ሕማቕ ነገር ኣብ ኩሉ ሰብ ከም ዘጋጥም። ሻብዓይ፣ ብጣዕሚ ወሳኒ ነገር፣ ኣብ ሕማቕ እዋን ክንዝክሮ ዝግባአና ኩሉ ግዜ ፈጣሪና ምምስጋን ከም ዘለና። ሕማቕ ነገር በፂሕና ወይ ኮላይ ኣጋጢምና ክኸውን ይኽእል እዩ። ግን በቲ ዘለና ጽቡቕ ነገር ኣምላኽና ክነመስግን ኣለና። ስራሕ እንተሰኣና ጥዕና ወይ ኮላይ ቤተሰብ ኣለና። ምንቅስቓስ ንኽእል ኢና። ሻሂ ወይ ኮላይ ቡን ንምስታይ ዘኽእል ገንዘብ ኣብ ጁባና ክህሉ ይኽእል እዩ። ምስ ሰባት ክንዘራረብ ንኽእል ኢና። ዓይንና ክርኢ ይኽእል እዩ። ብዘለና ጽቡቕ ነገር ኩሉ ፈጣሪና ምምስጋን ኣለና። ክነመስግን ከለና ኸዓ ናብ ህይወትና ጽቡቕ ነገር ይመጽእ። ፈጣሪ ህይወትና ይባርኾ ማለት እዩ። ስለዚ ክቡራት ናይ ቻናለይ ተኸታተልቲ፣ እዞም ኣቐዲመ ዝጠቐስክዎም ካብ ቀዳማይ ስጋዕ ሻብዓይ ኣብ ሕማቕ ግዜ ክንዝክሮም ዝግባአና፣ ውሽጥና ንኽብርትዕ ዝጠቕሙና ወሰንቲ ነገራት እዮም። መደበይ እንድሕር ፈቲኹሞ ላይክ ግበሩ፣ ንኻልእ ሰብ እውን ንኽከታተሎ ሼር ግበሩ። ሓደሽቲ ዝኾንኩም ናይ መደበይ ተኸታተልቲ ሰብስክራይብ ምግባር ኣይትረስዑ። ዘለኩም ርእይቶ ኩሉ ኣብ ኮሜንት ጸሓፉለይ። ሓቢርኩም ምሳይ ስለ ዝጸናሕኩም ኣዝየ እየ ዘመስግን። የቐኒለይ። ኣብ ቀጻላይ ብኻልእ መደብ ክንራኸብ ኢና። ሰላም ኩኑ።